كبرنا أملاكم يسوس قويتاي هذا قال كنوت إنا مرأي يوحنس معرف سلسة زلو رأي يوحنس معرف سلسة كاب شوعة كساب 10 سلسة زلو فنبوي نعمل أخ محبر فيلادلفيا ومصحف القدوس حقኛ مرحداوي زلو نسو مسكفته حدا قازي عطو نسو مسعطوها حدا قازي كفت كمزي بلالو نغبرها فلطلو عما حيدتي نو قال حلها نسمي وناك حد كانو انه حدا قاعطو زي كفت دغه يبكالو انه خابتو ايهودي نازلو محبر سيطان غنا يحسو علوم ايهود زيكون يبكالو انه نساتهم كم زمصون ابكن اغرها كم سودن انا كم زفقر كاون كم زفطن كغبرون نقال تعكسي سلازا حلخايو انا ما كابتا نتوم ام مدر زنورو خطفتنوم نا كل عالم تمص ساعات فتنا كحلوكاي قلطيفه مصالو عادوا هاي زرفكا اخليك هاي زرفكاس نتزلكا اسنيح حازو نتزسعر كابتا مقدس املاخي عند خغبري كاب اكو تو ايكوصني سم أملاخين سم تاخذ أملاخين نايت أملاخين كاف سماء تورد حتى يرسالم نتحدث سمين كتحفلي إذن زلاتون تمنفس المحورات زبلن دولو يسمع آمين قويتاي بارخ زخلنا نفطو قالي دقاقنا زنببنا يقالي عرف سلسة زلو كابتن شوعات محورات فلايك أبتنا يرأي وهانس كاتما هنا تزغربكم كابتن نقفتا زي جبر المحبر حانت منع فيلادلفيا كابتن نقفتا زي ملان تهاليتها تا ساردس او سميرنا فيلادلفيا كابتن نقفتا زي ملان زتوها محبرات يعني ناتن شوعة محبرات كنريين كلنا سلازي إذا ما الاختزهمات أخلو ما بوزح نقريب حال فانيرا ناقش عزنا برا أوانتن محبرات نناتن زخونه بفلا افتخ جمر كله نظام حبر زي جمر الله كله تقدس حقن يوم مرحو داوت زلو which means نظام حبر سي حدا غارانت زخونه اسوسي كل غير نحل ولا خاب ابولي كده نهرم نبرهم تزارو كله مسيلس نات ملؤت يكون انداتو እግዚአብሔር እንታይ ዳ ቀዳምነት እግዚአብሔር ዝገብሮ መንነቱ ይዘላል أنا كل تزخل أملاك كاي مجبرة. سلزي حدا غارانت زخونة نجرس يبكال. ولا نزل محبرات كأهريهم كلنا خا نفسه كفن زخونة أولو. كنت سيف زح أبيد زحازة لا بلي يجمر. سلزي نزل محبر زي هو كله ها قدوس حق أن يعمر حدا ويتزلوا قبل كله أمون زخونة نجر ماله. كل نجرسي أبيد زحازة نات كان نجرون تاي أبيد زحازة. السيد زارة بكارلو زمان اختز بكارلو السيد سلازي እግዚአብሔር ካ በዝመን እختዝ ገይሩ ካ አናንተ ሀገብረና ከዛረበና አሜን አሜን ስለዚ ነቀፈታ የተቀበለን ማለት እዚ ማህበር ድኻም አይኖርም ማለት ግን አይሆንም መጽሐፍ ቅዱስ ምሳሌ ተዛረብ ኮሎ ሰሎሞን በፍላይ ብዙሕ ነገር ስለዝራእየ صادق إلو شو عدت جزء ود يتسخى رسيان بايزو ويحن حطكم هم حطوا صادق دول قدر بزح ولا رسي صادق رسي ده مش عاوز ولا كنت دابرك صادق دول قوي بزح لمنتاي نحليكمني رسي حنسا مسودقه ايتسني تودي له ناتو ነገር ካላይ ነገር ሲል ከወደቀ አይቀርም زود كمان يدحر لكم زود اسمه هو قل كميز بلسه دوز بلسه بيزود كل جزء زود كمان يدحر لكم انا دقيسه ندحلاله امريت دقيسه ستايم هو كله زدك من زخيدي زدك سلازي دخام زي بالله زعما حبر مالت ግን አይኮነስ ስለዚህ ጻድቅ ይወድቅ ይትስኻ شو حتى جزء له يودق يتسخى رسي عندنا نابود قاري مزدر بيلو
ስለዚህ ከምዛልወልኩም እዛ ማሕበር እዚኣ ግን ድኻም የብላን ማለት ግን ኣይኮነን ግን ብልጫ ዘለዋ ነገር ግን ጎይታ ከዓ ይጠቑሰ እዩ ማለት እዩ ኣሜን ስለዚህ ብምንታይ ይጅምረላ ዓቕምኻ እንታይ ሒደት እዩ ኣሜን ስለዚህ ከምዚ ኔጌቲቭ ኣይኮነት እዚ ዓቕምኻ ሒደት እዩ ክብሎ ከሎስ ከምዚ ንእሽተይኻ ብዙሕ ነገር ደብልካ ኣብ ብዙሕ ነገር ትገብሮ ዘለካ ነገር ኔጌቲቭ ኣይኮነ እዚኣ ፖዚቲቭ ነገር ዓቕምኻሲ ትናትካ ነገር ስንታይ እዩ ኣብ ውሽጥኻ ዘሎ ነገር ወይላ ሜይ ብዛ ማሕበር እዚኣ ክፅሕፉ ከሎ ወይ ብቁፅሪ ክኸውን ይኽእል ወይ ድማ ኣይንፈልጦን ኢና ብምንታይ ዓቕሚ ነይርዎ ወይ በቲ ዝነበረ ውህበታት እዩ ክኸውን ወይ ብቁፅሪ ሰባት ክኸውን ኣይንፈልጥን ኢና ግን ዓቕምኻ እንታይ ኢልዎ ሒደት እዩ ስለዚ ብዙሕ ከም ክርስቲያናት ንሕና ከዓ ንሽገሮ ነገር እንታይ እዩ ድሕሊልኩም ናይ ዓቕሚ ጉዳይ እዩ ሓደ ሰብ ኣብ ውሽጡ ዘለዎ ነገር ዓቕሚ እዛ ነገር እዚኣ ክገብራስ እንታይ የብለይኒ ዓቕሚ ብለይ በቃ ኣነስ ብዙሕ ናብ ከምኡ ነገር ዝኸይድ ኣይኮንኩን ወላ ሓደ ግዜ ብሩሃን ንሕና ሕጂ ድሓመም ኣብ ጎረቤትካ ክትሪኦ ከለኻስ ኩሉ ግዜ ንጠቕሶ እዩ ዓቕሚ ብለይን ኢና ንሓስብ ነዚ ክፅልየሉስ ኣገልገልቲ ደኣ ገለ ክንፅውዕ ዓቕሚ ናይ ዓቕሚ ጉዳይ እዩ ጎይታ ግን ነዛ ማሕበር እዚኣ ክዛረቦ ከሎ ዓቕምኻ ሒደት እዩ ይፈልጦ ኣለኹ ኣብ ውሽጥኻ ዘሎ ነገር ይፈልጦ ግን ኢልዎ ሓደ ነገር እሱ ዝዓቕሚ እዚ ግን ንዓይሱ እዩ ዘድልየኒ ኣሜን ኣብ ነፍሲ ወከፍና ዘሎ ዓቕሚ ሎሚ ንእሽተይ ክኸውን ይኽእል እዩ እግዚኣብሔር ግን ነዚ ዓቕሚ እዚ ሎሚ ደልይዎ ኣሎ ናይ ነፍሲ ወከፍና ዓቕሚ እየ ዝብለኩም ከመይ ገይሩ እግዚኣብሔር ሰርሕ ንዕኡ ይድምልከት ነዚ ዓቕሚ እዚ ግን ጎይታ ዘልይዎ ኣሎ ስለዚ ተኣርእስትና ነቲ ሒዝካዮ ዘለካ ኣፅኒዕኻ ሓዝ ዝብል እንድዩ ስለዚ ጎይታ ክዛረቦ ከሎ ግን ዓቕምኻ ሒደት እዩ ቀዳማይ ሳሙኤል ኩሉና ንፈልጦ ናይ ዳዊት ታሪክ ኣለዎ ናብ ጎልያድ ክመፅኡ ከሎ እንታይ ሒዙ መፅኡ ናብ ጎልያድ ክመፅኡ ከሎ ካብ ቦትኡ ክመፅኡ ከሎ ሓንቲ ገመድ እያ ገመድ ትመስል ወንጭፍ ሪኢኹም ማለት ገመድ እያ ሒዙ መፅኡ ናብ ሳኦል ምስ ኣምፅዎ እዚ ሰብ እዚ ንጎልያድ ክገጥሞ ክእል ኢሎም ምስ ኣምፅዎ ሰንቢዱ ሓንቲ ነገር መሳርሒ ብሉ ክዳን እዩ ሓንቲ ከዓ እታ ገመድ እያ ወንጭፍሲ ሓንቲ ነገር ደይትርአ ነገር እያ ከማ ወንጭፍ ኦኬ ንዓበል ኢሉ ሳኦል በቃ ክዳውንቱ ገይርዎ ግን እንታይ ገብሮ ኢሉ ምስ ገጀፎሲ ከቢድዎ ክኸይዱን ኣይክእል ክጎይውን ኣይክእል ስለዚ ናተይ ነገር ኣይኮን ፈቲነ ይፈልጥ ስለዚ ሳኦል ዝሓስብ ዘሎ በቲ ናቱ ዕጥቂ ገይሩ ወይ ድማ በቲ ናቱ ነገር ዝኾነ ሓደ ንዑ ፊት ክገብሮ ዝኽእል ምስ ሳኦል ምስ ጎልያድ እኳ ናይ ጎልያድ ነገር እንድሕሪኢኹሞሲ እቲ ናቱ ዋልታስ ሰብ ኢሉ ዝፀረሉ ነይሩ እዩ ዝብል ጥቓ ቅድሚ ኢሉ ኸይድ ሽዑ ኣብኡ የረክቦ ማለት እዩ መዓር ክንደይ ገጅፍ ምዃኑ ካልእ ናይ ጎልያድ እንድሕሪእናዮ ብምሉእ ዕጥቂ ኣብ ሓደ የንብቦ ነይሩስ ንዳዊት 0% ሂቦሞ ብሳይንስ ማለት ዓቆሚም ከዓ እንድሕሪኢኹሞሲ ዕጥቂ ገይሩሎ ኩሉ እዚ ሓፂን እዩ ወላ እዚ ኩሳዮ ሓፂን እዩ እዚ ብምሉእ ሓፂን እዩ ካስኮ ሓፂን ገይሩ ዓይን ጥራይ ከፋ ደርቢኻ ንኽትረኽቦሲ 0% ግን እቲ ሒደት ዓቕሚ ዳዊት ግን ጎዩ እንታይ እዩ ዝብለና ነታ ወንጭፍ ሒዙ ካብ ትሩባ ኸይዱ 5 ምሩፃት ኣማና ኣምፂኡ እግዚኣብሔርሲ ይኽእል ዓቕምኻ ሒደት እዩ ነዚ ማሕበር ክብሎ ከሎ ንቃለይ ከዓ እንታይ ጌርካ ኢኻ ሓሊኻዮ ኢኻ ንስመይ ከዓ ኣይከሓድካዮን እሞ ሓደ እኳ ዓፅቦ ዘይክእልሲ ኢልዎ ሹ እንታይ
ክፉት ደገ ይበካ بحق لكم لومي كفر دق እግዚአብሔር ክበና ሎሚ በማንኛው ደህምና ዲኮነሲ ካውሽና ዘላ አቅም ነገር ጥራይ ለድሊዮ እግዚአብሔር ሎሚ እዛ አቅም እዚ አላህ አንተ ወንጭፍ አላህ እንዲሉ ሰብክ መጽኸሎ እግዚአብሔር ባይድ ሰረ ስለዚህ ክፉት ደገ በካን እልኮይኑ እንት ያለከ impossible ወንጭፍ ገካ ደርቤ ኻሲ አጉምባሩ ካርሞ ኤልካ ሐሳብ ከተምጽ ግን ናይ እግዚአብሔር ስራሕ መሆን በዚህ አትረዳው እግዚአብሔር አቅም ይዘልዮ ነገር እንዲሽይ ካባደ አቅምሃ ሂደት እሱ ጥራይ ዘልደው ሎሚ ለማህበር ከተወልኩቶ በቃ ደሊ ሀዘለሃ ነገር አሎ ግን አቅም ብለይን ትብል ልከንካ አቅም ለካ ተኸገብራት ትል አንጻ ያጥራይ ኮፋብላ ወይታ ኸዛረቦን ኮሎهم ዚሎ ነዚህ ዝብዝስ ዝብላ ሓወ ይሎና ዋ የብልና ወንታ ያለኩም አብይድኩም ይሎ ክልተ ጎቆ ሓሙሽን ክልተ ዓሳን ሓሙሽን ጀራና ኣለዋና ይሎ ንሓሙሽ ሸሓት ግባ ክእላዚ አቅምናቶም የምድሪ ይደሎ ስለዚህ እሰን ግን ታይ ግቦር ወዲሎ አምጹ ግደፎ ይቆሉ ወይ ማሳተን በሐፎን ካጥን ገብሪና በእኔ ታይገሩ እግዚአብሔር ተጠቂሙ ቡ በታውሽ በተን በዘም ውህዳት መስላ ነገር ነውም ካ በቃ ዘይ ተቅማዝ መስላ ነገር ሲ እግዚአብሔር ከሰረህ መሆኑ ግን አምጹ ወኒ ወነተና ሎሚ በሐቂ لدقها ناي بمهات ناي حداكا ناي مهات طبع كل نجر لومي زيابير عقمها حيدتي ناي بحق يقول لكم زوج بالكله سي كان ملقتي من عقمي حيدتي قل يزدل يزولو زيابير بذا عقم زقن تخجبري كسري سلازي تعقمها تراي مصايو نسميها كحد كان نقاليك حلها اللي خاطراي كفوت دقها أنت خبرك كيلو نفسه كفنا كفوت دق بمقوها بناي إذا دق زكنا آتوينا آمين بحق هنا آتوينا مثلا فنت معرف شو عاد تدلق ذا سيم تاريخ يدون اللي هريناه تاريخ الفلطينا مس እግዚአብሔር مستزارة بزي أباهم أنا نسخان اللي كان نيلو نايلاس أوكي مس بلد زقال أمين كايد هاي هو أوكي بقى مو جبرة مسبرو مو صباح نميديا كتكودو مها مسبلة فيديو بوتيروس سالاسان كلتنشح سراوك أكيد سالاسان كلتنشح أكيدو كن ورو من أنا زي أميرو شعور نقوة السيوخ غير زيابير تحلو بزي حلو يلو يجمع بقام كونه خلوا يدل نحن حالا نقدر قبري له هم يجري الأمر فلين له زفرهن استشبرن حسبه وزعبير كمعرف إنه وش تقعتي ما مزدر بالحدة عقب سي بزح نقدر كمسترح نتنعت كان نقدر تسقى تنية ولو تقرص ميل كحس كهذا اللي نقدر قال له قدمس موها بعلنا نادحينا هيولي أتبتاع بعلهم ها نزل ميلانسي بقى بعلنا نادحينا هيولو زوم صبات اليوم سي فرهات تشبرت إليهم يلوم كم تزارب تريلو حد زجر كندي تميلسون كندوم قصص إسرائيل بتنشأ تميلسون وش مين سفرح من يروم وش تشبيرهم من يروم سيلو تطوم زم صبات اليوم بالحال كن إسرائيل كتنشأ كم سنة كتن كندي تريكم 10 تشبه تريكم بزي حوام يلقوها شوها يعني هم يحصل راح يبدأ وتحدث وتدرنا يقول زي حبير بنيش نير كم سنة هربهم هردوكم اللي معك أوش تنازل لو نقر عقمي بنيش تقول كون تخيلها قل يتأكمي نما حبر أملاك يتأكمي نقول بيتك تتأكمها نسدرها ندقها نخل نقرسي بزان إيش عقم زي تتأكمها محمد أقبري له بيدون
أنا خفلك أكيد الربا وصلوا كساتيو هلو أصاتي أخل بتساتيو بيدو بتساتيو كابزم عصر تشحسي بيدو بتساتيو سلسة من ترخيبه الأزيم من جد بيدو شعات تشحن شعات تميتن ملصم بيدو زيرو مالك كابسا لسان كتن شحسي سلسة من ترخوص تايسراوي الدائرة أخمجة جدون أريد نتقاس لذا أمنو تعال كما نقالي سلذا حل هايو نسمي كاس لذا كحد كاي نتي في دالة في البول سلذا أريد نتقاس لذا أمنو جدون جن خير نيرو بزوم سلسة ميت أنت يجيرو جبلنا عاد عليه عوضي هو ويتاي بارا يسوس ويتاي سلذي حيدة عقب زلنا لومي we don't know why نفلنا نتهلنا جن ويتابو سرحي بزن حيدة عقب بتنزل لواقع حيدة عقب نفسه وكفنا سرحي لون انتهي الوضع حرك تحت جن بك طوما يهودي نازون جن زي كون محبر سيد أنزهون أبكر مخاص انتها قبر ميلو كس قدومي أنا كم زف أرقاب كان محامد يوم ما خفلت يوم نعخاد ما كبك عليهم كنا اللوزي أهمدين أجمل بزحات عنه بحقي كامنا هنا جميل كامنا هنا ستايل جميل أوتروكس كونوا قاتلين كونوا قل أهمدين أجمل قل دي كونوا نقول تعالى اسمه نزيوم أبكر محاسي كبو ميلو ولا بتحيدت عقم هزبا بكل محامد أنت هجبره ميلو خس قدومي جن حيدت عقم هذا البتر بني اشتي لومي بزح أمزد بالنا برنامج توصينا هنكون غيرنا من بابنا من سلاينا السوبن انتهي نقول سلازي أصنع حزو نتزلك انتهي نقول ريمو حدو كخليل كخيزر فك تزتوها بكاين نجر تعوشت أخذوا له نجر برهان حالو كهيزر الفكر كنيت وهاي من أوران سلزي زلكها نجر أصنعها ختحز نحل كوين كا زلكها نجر أصنعها ختحز نحل كوين كا قدم كرد كالو دايم دلك قدم سنتاخ جبر كالو كرد كالو حتى البوينت الوقوف نعمل ناي بيليس كفيتون مالس كا حمش شميت اللي هل توهيبتا نين كلتين ورقتين كلتين ورقتين قلنا نين ايتي أوليس كاتريا يا ويتاي بار نتحمش نمنتاي رزنتا واقعا انتاي كتقبر عقمها مزلواس انتاي سلت فلت مر نخلت يا مباحف كان نتا كفيتو لك ما ايتتنحنا ما تيك مسبل كاوس مسير كاوها تدربيا يدون نو انا عاص ايتلي كان نتحمش ميدك هذا ورقة ولا ورقة لنا الكوينة متى نحبه ميزانه سي كومي ما أنا أصنع خاطر حزو تحاوه وين ما خد كدسوا له تنقوا قالوا له الكوين كان نايت نجرت ميزان كرد كله نفس وقفنا سلبي ورقي بزح نجر تتجقنا وما أصنعنا الحزوكم وابوس لنا ترددنا نتزلك خلاص نحن حظه الكل لازم حبرك أصي زلوا نجر بويت عسل الترك الصها آخر نأخذ إلى ببزح نجر كم مثلا دم كرسوس كم تخافلو زلوا استوابو نجر سي كم شعلا هم زي كنا بزحات زصحاتكم تريقوا وزلهم يلو كريوس تمني من قنتاي ورون عرفوني بزحات زصحاتكم تسمعوا وزلهم كان بزح بحق يقول لك ماله
ካብ ቃል እግዚኣብሔር ደኺምና ኢና ብዙሕ ነገር ኢና ካብ ቃል እግዚኣብሔር ዝኸፍእ ጽምዓት ነገር የለን ልሕቅ እቲ ቃል ሲኢንካዮ ክነግረኩም ኣይክእልን ከምዚ ንሕና ዝኮሮስ ካብ ሳዋሲ ክሳብ ማትሪክ ነጥቢ ትንገሩ ተባሂልናስ ከምዚ ሓይልታት ተወዚዕና ናይ ክልተ ወርሒ ገለ ብርሃን ሕጂ ክውዝዑኻ ከሎ ራንደም ስለ ዝውዝዑኻ ምስ ወዝዑንስ ኣብዚ ጎኘ ዝበሃል ቦታ ብኡ በፂሕንስ ንሕና ዝለመና ምስ ኣሕዋት ምስ በቃ ምፅላይ ምንባብ ገለቱ ምስ ከምኡ ኢና ለሚና ኣብተን ናይ ሰባ ነገር ሲ ድሓር ተረኣኹ ግን ኣመንቲ ዝበሃል የለ ካልኣይ ነገር እቲ ሳቶም ዝዛረብዎ ዘረባት ሲ ስበቃ ኢሪቴት ዝገብረካ ንዓኻ ሓንቲ ነገር ንዑ ንክትሰምዖ ኸማንስ ብዙሕ ኣይኮነን ግን ሽዑ ዝክር በቃ ሬድዮ ሰላም ነራ ናይ ፍርቂ ሰዓት እያ ካብ ሰዓት 8 ክሳብ 8 ፈርቓን ገለ ነራ ሬድዮ ለሚንካስ ንዓኻ ከምዚ ጌርካ ሓሰብ ንምንታይ መስልኩም ምክንያቱ ሓደ ቃል ኢኻ ትደሊ ዘለካ ስኻ ሼር ክገብረካ ዝኽእል ነገር የለን ስለዚ እዩ ነቲ ዘለካሲ ሻላይ ትረኣዮ ኣጽኒዕኻ እንታይ ግበሮ ሓዞ ኣሜን እስከ ጢሞቴዎስ ዝምክሮ ሓንቲ ነንብብ ቀዳማይ ጢሞቴዎስ 4:4 ቀዳማይ ጢሞቴዎስ 4:14 እንታይ ኢልዎ ኣነ ካብ 13 ኣነ ክሳዕ ዝመፅእ ናብ ምንባብን ምምዓድን ምምሃርን ኣቕልብ ነቲ ብትንቢት ብምንባር ኢድ ሽማግለታትን እተዋሃበካ ኣባኻ ዘለዎ ውህበት ጸጋ እንታይ ትግበሮ ዕሽሽ ኣይትበሎ ኢግኖር ኣይትግበሮ ሂዝ በቃ እሱሲ ኣድላይ ዝኾነ ናይ ህይወትካ ነገር ስለ ዝኾነ ተጠንቀቐሉ እዩ ዝብሎ ዘሎ ጳውሎስ በቃ ብትንቢት እዩ ብምንባር ሽማግለታት ብኢድ ብምንባር ዝተዋሃበካ ነገር ንዓኻሲ ብብዙሕ ፃዕሪ ተዋሃበካ ካልኦት ዘይረኸቦ ነገር ስለ ተዋሃበካ እስኻ ግን እንታይ ትግበሮ ዕሽሽ ኣይትበሎ ስለዚ ኣፀቢቕካ ሕሰብ እናወሰድካ ትኸይድ ከም ዘለካ ኣብ ኩሉ ምእንቲ ክግለፅ ከዓ ሙሉእ ርእስኻ ወፊ ኢሉ በቃ ስለዚ ኣፅኒዕኻ ሕዞ ነቲ ዘለካ ነገር እዩ ዕሽሽ ኣይትበሎ ቀዳማይ ተሰሎንቄ ምዕራፍ 5:19 እንታይ ይብል መንፈስ እንታይ ትግብሩ ኣይተጥፍኡ ከምዚ ዝቃመ ሪእኩም ኣለኹም ሓደ ታሪክ ኣለና ናይ መሳፍንቲ ምዕራፍ 16 ዘሎ ሲምሶን ዝበሃል ሰባት ሓደ ግዜ ናተይታ ሽም ከም ኣስለትማ ኣብ ድኾነ ወላፍ ስራሕና ገለ ትኸይፍ ገለ ሳምሶን ደሊላ ተፃወታትሉ ገለ ብለኒ ንዓ ሕጂ ኩሉ ከምዚ ምሻለ ወላሲ ታሽምሲ ኦሬዲ እሳይ ኣብቃ ትቕድም ምክንያቱ እቲ ታሪክ ሳምሶን ክለዓል ከሎ በቃ ናቱ ውድቀት ጥራይ ዝለዓል እሱ እዩ ምክንያቱ ከመይ ገይሮም ትኽእል እዚ ሰብ እዚ ብምብፃዓ ከም ተወልደ ኩልና ስለ ንፈልጦ ግን ናዝራዊ ክበሃል ጨጉሩስ እንታይ ትግበሮ ተባሂሉ ኣይትቑረፆ ብጣዕሚ ድሕልቲ ታሪክ ኣንቢብኩሞ ከምኡ ፓወርፉል ሰብ እየ ሓደ ግዜ ነታ ሰበይቲ ነታ ሕፂቱ ዝነበረት ብካልእ ሰብ ዝተመርዓወት ንፍልስጤማውያን ሕነ ክፈዲሉስ 300 ወኻሉስ ከመይ ገይሩ ሒዝዎን ፓወር ናቱ ነግረኩም ኢለ which means ኣብ ጨጉሩ ስለ ዝነበረ ሓይሊ ናይ እግዚኣብሔር ዓቕሙሲ ብዙሕ ነገር ነበሮ ነገር ሰብ እዩ 300 ወኻሉ ሒዙስ ጭራን ጭራ ኣሲሩስ ናብ ግራት ምስ ፈንዎ ንኩሉ ኣቃፅለሎ በሓንቲ ሓድሽ መንጋጋ ኣድጊ ምስ ረኸበ በዛ ሓንቲ መንጋጋ ኣድግስ 1000 ሰብኡት ቆልዑ ምስቲ ጓ ይኮን ሰብኡት 1000 ሰብኡት ብሓደ
رفض دبل سبعين مقنعته منفس እግዚአብሔር ነው ጾቢል ትመንፈሳው ሆይኑ ሰርክ ዘሎ ነገር አንበሳ አምስ ሞጾን ታይሎ ንምሐስ ከምዝ ሰላላ ስንታይ ገበሮ ማሐስ ከምዝ ሰላላ ማለት ምንም ነገር አይራአይም አንበሳ يعني بتعمل يقربني كم زي مشالو بايبل ስለተጻፈልና አይና ስለ አክሰፕት ንገሮምበር ኮሙ አይነት ኢማጂነር ሰብዘሎ ነገር አለው ይልካት ግምት ወላዞማ ትሬም ኮላ ሀዞ ናሽናል ጂኦግራፊ ምሰንበሳ ገለ ተጸቂዑም ገለ ነገር ጎብ ሆሎ ሂድ ይመሳ ግን ናቱ ነገር ግን ኃይል እግዚአብሔር ናይ መንፈስ እግዚአብሔር ዝነበሮ ሰብ እዚ ሰብዝ ግን ይልዎ ጮግራ አንተ ሀይት ጎብ ፓወር ናት ካጽ ያሐዙ ጎብሮዝ ግበካ ነገር እሱ ሓደ መዓልት ግን ደሊላት ባህል ሰብ መጻ ኃይል ነዓብ ፍላይ እንታይ ሎም እንደሕል ነጊርክና 600 ሲቃል ግሩክም በቂና ሁላ ተዘይ ነጊርክና ግን ነዓብ መስድራህ እንተ አንጎብሮኩም ይላሉ ስለዚህ አብዱል ኩተደፊ አቡ ለቂሱ ሁሉም ሰዓ ሁሉ ኃይልህን ገረኒ ይላል ኃይልክ ነገርክ ኦኬ بزين قصقمل روح الصغونه ነገር ንሕል አሲሮምኒ ጽቡቅ ገሮም ንሕል አሲሮምኒ ሽዑ ኃይለ ይሞት ከም ኖርማል ሰፋው ይሞ አሲሮሞ ፍልስጤማውያን ነው ይላል ምንኛ ሀቢሎ ዝገርመኩም ነገር ሲ ከመዩ ታስቡለ ከመዩ ካን አይ ጊዜ ሆም ናበለቶ ሲ ፍልስጤማውያን አብልዕለህ አለው ናበለቶ ቀዳማይ ሲ በኋላ አይ ነገር ከማሃሩሉ ዘይክል ነገር ስንታይ ግን ነዚህ ዝተዋቡ ነገር ሸለል ይሉ ማለት ፓወር አምላክ ውስጡ ዝነበረ ዕሽሽ ዝብሉ አጽናዕ ሓዘዝ ዝተባሃለ ሰብ ስለዚህ ነፍስ ወከፍና ክንዋሃብ ኮለና ብስኻ ገለ ነገር ክዋሃብ ክእል ነታ ዘላት ካልን አጽኒዕኻ ማለት ካልኣይ ከአምሳሓተቶ አታሊልካን ንምንታይ ፎቶ ከይዳት ብለን ንምንታይ ገሌላ በሊልዋ ክፈጥደል ሂልዋ ሓድሽ ባሃንት ሰብ ደይከበሎ ደይተጠቆመሉ ሓድሽ ገመድ ገይሮም ንሕላስም the same ከማ ገይሩ ስታይ ገይሩ አታሊልዋ ሳሳይ ከአ ጮግሬ ከአ ምስበት ገመድ አሲሮኒ አብ ሸኻል ገይሮም እንድሕክስታይ ገይሮምና ነትሸኻሉ አመንጢሱ ሓንቲ ቃል የደለሾ لحم سبلتوس نفسه تاي قبرت يجي تجنقت يجي كم زبل قال له عبراويان تذكركم نحات كسعدم بزي مقلاسكم يلو نات كان غير كتحلو ولا كبا كسعمو وداتا اصنعها كتحزو لك استواب كان غير اوش خازو له كور ነገር ተዝሒስ ከያ አውሎስ ሲሉ ወይት መጥቶ ገሊያቱም መርቆም ተሰራቶም ያለ መርቆም ታይራቶም ተሰራቶም ያለ ስለዚህ መርከብ ክስበር ትኽእል ያ ማለት እዞም ሰባት እዮም አጥኒዖም ስለዚህ ሓዙ ክገብሩ ዝግቦም ስለዚህ ገበሩ እዮም ከም ዝሆን ደሎ አሞዳ አታግን በቃ ላሕም ሰበለቶ ምስለድረገ ሰይጣን ምስሓየሎ ይዝባሃል እንደ በቃ ምስበሎ ሓይለይክ ነግረክ ይዋሽበቃ ጮግሬ መላጽ ሓሊፎ ይፈልጥኒ አነ አምላኽ ናዝራዊ ጮግሬ እንደተላጽ ከማንም ሰብ ሆን ምስበላ አታክ ዝጎርምኩ ቅድሚው ኸሚቱ ብሎም ነይራ دحاب أبتش عم سبلت حجي نايل بوجاليس الليلة بينه وبين وقت وش تقوم ست نايت سلمان حيلها يفلت نايت قلت سفرها تحرق لها من بعد أم نختاز نبرت كاتنيها تقلفها لها تزمر زنبركا تصل زنبركا كان أقول كله زنبرك كان يقول كله تقلفها لها كندي طلب بيت كامل هاي تكمل بسرعة له قالوا قالنا قبرب نعاسي نخترفك كانت هذا اللات كان يقراص نعيم أبري محاونا ويتابعك أبناء باب الدسكشن نايلو كان
من صام صابي تاي لحد أكذا إذا تسعرنا تيجي أبو تذكر تسعرنا تيجي تبى بقى سفرانا نحد قال لنا يعني مو بقى قال مستباهنا زين سفرانا زين تسعرنا نبل لاين سفراها محدا بيبرها ስለዚህ نتزلك يحزو كله كله وشتو باور ነገር ስለዘለው ስለዚህ ሎም እንታያለና ነፍስ ወከፍና ዝተዋብና ያ ነገር ኃይል ነው ግድን ከተወቶ ለላክ ጳውሎስ ከዛረብ ኮሎ በቲ ዝበና ኃይል በቲ ኃይል ዝበኒ በክርስቶስ ንኩሉ እንታይ ገብረ ኢየሱስ ስለዚህ እቲ ፓወር አባሃ ኮይኑ ይሰራ ስለዚህ ሎሚ ሂደት ዓቅምላትካ ኣብ እግዚአብሔር ኣምፃ እግዚአብሔር ክትቀመላይ ሂደት ዓቅምት ዘላትካ ነገር ንሕል ኮይኑ ኣብ እግዚአብሔር ኣምፃ ምንባብ ጀሚርና ኣለና ፕሮግራም ኣውፂና ጽቡቕ ኣዝኒዕና ንሓዘሎም ዝዓመት እዚ ስለዚህ እቲ ከምዚ ዝኣወጅናዮ ከምዚ ኣብ ሓድሽ ዓመት ዝበልናዮ ሞኻ ሕጂ ከዓ ክፉት ደገ ህበኩም ኣለኹ እናበለና ጎይታ ከሎ ንሕና ግን ካባና ዝድለ ነገር ግን ነቲ ዘለና ነገር እንታይ ምግባር ኣጽኒዕና ካልእ ኩሉ በዓል ክሰርሑ እዩ ኣሜን ካልእ ኩሉ ናቱ ስራሕ ስለዚህ እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ግናኻ ሕስቡለዎ እምበር ኣይሁድ ዘይኮኑ ዝህበካሉ ንሳቶም ከም ዝመፁ ኣብ ቅድሚ እግርኻ ከም ዝሰግዱን ኣነ ከም ዘፍቀርካው ክፈልጡ ክገብሮም እያ እንታገቡ ክገብሮም እዩ ንዕኦም እዩ ሎሚ እዚ ከተማ እዚ እግዚኣብሔር ንዓና ክበልና እዩ እዚ ዓመት እዚ ግን ንሕና ተዘለና ነገር መመለስና ንወስኸሉ ኣጽኒዕና ንሓዞ ሸለላ ይንበሎ ከም በዓል ሲምሶን ፓወርና ይንደርበቅ ምስጢርካ ናትካ ነገር ምስ ኣምላኽ ዘለካ ነገር በቃ ነዳዋይ ተውፅኦ ሓይሊ ናትካ ዋያ መጽሓፍ ቅዱስ ጎይታ ክዛረቦም ከሎ ዕንቁኹም ኣብ እንታይ ትገብሩ ኣብ መፋለሲ ኣይትደርቢዎ ትኽቡር ዝተዋሃበኩም ነገር እንታይ ትገብርዎ ኣይትደርቢዎ ሓዝዎ ነሎም መልእኽቲ እዚኣ ነይራ ስለዚ ኣይነው ኩሉና ከም ዘለና ፈልጥ እያ ሎሚ ግን ኣጽኒዕና ንሓዞ ንወስኸሉ ፓወር ንብሎ መንፈስ ኣይተጥፍኡ ክብል ከሎ ጎይታ ይጠፍእ እዩ ማለት እዩ መንፈስ ይተከኽ እዩ ማለት እዩ ይድጎል እዩ ማለት እዩ ኩሉ ግዜ ነቲ ቃልቲ ብፍላይ ለባውያን ድሕሪ ኢኹሞ እንታይ ገብሩ ነይሮም ነቲ ቀንዴል ብኸመይ በርህ ነይሩ ቀንዴል ጠፊኡ ይፈልጥ እዩ ጠፊኡ ይፈልጥ እዩ ምክንያቱ ተረኛታት ኣለዉ ዘይቲ ምምላእ ጥራይ ስርሖም እቲ ናይ ምሸት ለይቲ መፅእ ዘይቲ መልእ እቲ ናይ ቀትሪ መፅእ ዘይቲ መልእ ምክንያቱ እቲ ብርሃን ኩሉ ግዜ ነቲ ቤት ኣምላኽ ነቲ ቤት መቕደስ የብርሆን እዩ ኣሜን ክሳዕቲ ኣቦ ብርሃናት ክሳዕቲ እቲ በዓሉ ብርሃን ዝኾነና ዝመፅእ ብርሃንና እንታ ክንገብር ኣለና ኣብዚ ምድሪ ኣጽኒዕና ክንሕዞ ኣለና ክንፅሊ ኢና ጎይታ ይባርክ